سلام كما يتنحوت أفتواتن كبراتن تخطاتل تدبي تي في نسعز دالنا لكم حصرتن واناون زيناتات لنا لكم قريبنا لنا كتكتاتلنا عدمنايو بكندي أرستنت بتاتهم فلينا لنا أبزوبا سميناو معراب تقراي وردات تحتاي أديابو زقات أما ورار عسلا عواف هابل على زراعة مشلا كبير قدعات يبصح كمزلو تقليتهم زراعة حرستاي تقراي بأنبتان ترى زراعة زبصح قدعات نمكلخال زحقز تكال تتايشهم بارتي ديمقراسياو سمرت تقراي مسراتو قباي ودحر صباح كم زكايد تفليتهم معرفون فرتي كارتوم اب درو مجمار بررا متقعت درون تفصيموم حانتي چايناويت كا باريس بستسرق واغا 1.7 مليون دولار ورقي تقسيسا ناب زرزر سغيرنا لنا مشالتاو زيناتات بينيا محدش سناي مكتتال أبزوبا سميناو معراب تقراي وردا تحتاي ديابو زقات أما ورار أسلا عواف هابل على زراعة مشالا كبير قدعات يبصح كم زلو تحبيرهم قدم كبل أو حموشة تابعات تتاوردا استرعي بالع حنزيز مشالا نابكالوت كلتا تابعات تتاوردا تسفحفحو توساق قدعات يسع مهلاون تقليت اللهم عبيت سفزفر قطبا وردا تحتاي ديابو أتحابار كيد سرح زراعة هولتي كالتشرن آي تتقلها مانوت قبرو خمز قلت اوام عبتا وردا بتركب طابع لملم بزراعة مشلا قبل الاستشفنا 566 هكتار مريت زقات أما ورار أسلا عواف كبير قدعات اندابصح كم زركب حبيرهم زاقيد بستقبر دهساس قبل 4 كلتنت و5 هكتار كاب 10 كساب 4 ميتاويت زبصح قدعات كم زسعبه ترقاقيت اللهم نجزيو ببحلاو منقد بستقبر مكلخال قبل 10 هكتار نزنبر زراعة مشلان مدحان انت تخالو قام تخبابي بشوتا كنت ابن كالوت عبيت اقرابن تشفن بمخانو نمكل خالو ازيو تقام خوينو كم زلو زحبرو ايت تقل هيمانوت تنعواف ابتو ما اقرابات سفر سريحن انقاقحو بموداق نمر رباح يدالو امهلاوان ارديوم بتزاماد زينا قدم كبلاو 5 طابياتات تاوردام عبل لي 414 هكتار مريت زقات اما بالع حنزيز مشلام ابزحج وانا بكالوت كلتا طابياتات تاوردا تسفافحو بنمرو اب شوعت طابياتات تاوردا ابل لحدشن 50 هكتار مريت قدعات يبصح كم زلو اتوم اتخابار تزاريبوم بحافشانت زقات اما ورار اسلا عوافن بالع حنزيز مشلان مكلخال ابز قبر تعري حصرت فساسي كيميكال ندادن تشكركرتن عبي انقفات يخونو كم زلو زغلصو ايت تخلا هيمانوت حارستو تتاوردا مول كرمتي لفيعوم زلمعو زراتي عددا بالعات نخيخون زملكتومن مداركتنا اكالات أدلاي دقاف نخقبرو تلابيوم زراعتي حرستاي تقراي بأنبت أنت أرى زراعت نزبط حقودات نمكل خالز حقز تكال تتعيشوم زراعتي حرستاي تقراي بأنبت أنت أرى زراعت نزبط حقودات نمكل خال بأكسيون محبرز تودبت تكال سابيسا انترناشنال مشتا أكسيون كمز تجمر فليتوم تكال سابيسا انترناشنال أكسيون محبر عب تقراي كقاتم نزخل وراران بتان ترى زراعتي بالعاتن بزمناو ميلان مكلخال بنفرتن درون نستحاجز سرحتي نتاقا ترى بالع كيميكال نمكياد زعلم خوينو كل تقراي نخصاته فتوي اللهم حارستاي تقراي بسنك وراران بتان ترى زراعت بالعاتن نزمنات تدقاقا محادقا تقاليعو كم زركب زخاخر اتتكال نزيز اقم بزلاق النزف فتاح زحاشة كابيتال زلوو أكسير محبر بمتياش بمخانو أكسير محبر سابيسا انترناشنال تتايشو مشتا أكسيون كم زجمرة أفليتوم بارتي ديمقراسياو سمرت تقراي مسراتي قبايو دحر صباح كم زكايد تفليتوم سمرت مسراتي قبايو كاب تقراي وصاي أبدي سابا كم زكايديو تحبيرو زلام بارتي سمرت دحر صباح عرب كم تعسى 4 عام تمرت بعلي أبدي سابا كم سرت مخانز تقلت أخوينم زاقيت دما تساتفت قبائي كاب تقراي وصاان أبدي سابا مئتاو كم زجمرو زرخبنا يحبريتا أملاخيتهم بارتي سمرتا بزحلفن حاسة 10 عام تمرت مسراتها قبائي واب كتما مقلن مكياد حالوات اتان خقبرلون بريزيدانت قزياو محدار تقراي حاتيتو آيت فقد اللين يلو مقلاطو زفلتيوم مكتل عبون برحو وحات نبر جيتاچو ردان بصوتو من كالوتن زطايشون
ካብ ቦርድ መረፃ ኢትዮጵያ ቅድመ አፍልጦ ዝረኸበን ፓርቲ ስምረት ኣብ ዝሓለፈ ዓመት ኣብ መቐለ ዝኸፈቶ ዋና ቤት ጽሕፈቱ ዛጊት መንነቶም ዘይተፈለጡ ዕጡቃት ተሰይሩ ምባሉ እውን ይዝከር። መዕርፎ ነፈርቲ ካርቱም ኣብ ድሮ ምጅማር በረራ መጥቃዕቲ ድሮን ተፈጺምዎም። ንልዕሊ 2 ዓመታት ካብ ስራሕ ወጻኢ ኮይኑ ዝጸንሐ መዕርፎ ነፈርቲ ካርቱም ዳግማይ ዘቤታዊ በረራታት ክጅምር ሒደት ሰዓታት ኣብ ዝተረፈሉ መጥቃዕቲ ድሮን ከም ዝተፈጸሞ ማዕከናት ዜና ሱዳን ገሊጸን። ሱዳን ትሪቡን ንሓደ ኣባል ጸጥታ ሱዳን ጠቒሳ ሰዓት 4 ወጋሕታ ጸረ ነፈርቲ ሰራዊት ሱዳን ንሓያሎ ድሮናት እኳ እንተዓገቱ መጥቃዕቲ ከም ዝተፈጸመሉ ኣረጋጊጹ ንመጠን ሳዕቤኑ ዝምልከት ግን ዝርዝር ሓበሬታ ኣይወፀን። ኣብቲ ከባቢ ዝርከቡ መስኻኽሪ ዓይኒ ድምፂ ድሮን ምስምዖም ስዒቡ ካብ ጸረ ነፈርቲ ዝትኮስ ሓዊ ከም ዝረኣዩን ፍንጀራ ከም ዝሰምዑን ሓቢሮም ኣብ ውሽጢ ቀጽሪ ናይ መዕርፎ ነፈርቲ ድማ ዝተጎለለ ዒግታ ትኪ ከም ዝተረኣየ ገሊጾም። ሰራዊት ሱዳን ይኹን ዳዕመ ሰሪዕ ዛጊ ዝሃብዎ ግብረ መልሲ ድማ የለን። ሰበስልጣን ሱዳን ኣብ ዝሃብዎ መግለጺ ኣህጉራዊ መዕርፎ ነፈርቲ ካርቱም ኣብ ትሕቲ ዳዕመ ሰሪዕ ድሕሪ ምእታው ኣዝዩ ተሃስዩ ከም ዝጸንሐ መስርሕ ጽገኑ ኣዋርሒ ድሕሪ ምውሳድ ድማ ኣብ 22 ጥቅምቲ ናይ ውሽጢ ሃገር በረራታት ክጅምር ምዃኑ ከም ዝገለጹ መንግስታዊ ማዕከን ዜና ሱና ሓቢራ። እዚ ሓበሬታ ዝተዋሃበ መስርሕ ጽገኑ ኣጽፊፉ ብ18 ጥቅምቲ ናይ ፈተነ በረራ ድሕሪ ምክያድ እዩ ኩናት ኣብ መፋረቕ ሚያዝያ 2023 ካብ ዝጅምር ናብዚ ንፈለማ እዋን ንፋሪት ዕሊቡ። በዓል መዚ ሲቪል አቪዬሽን ትማል ኣብ ዝሃቦ መግለጺ ንፓይሎታትን መሻርክቲ ኣካላትን ንምጅማሩ ዝምልከት ሓበሬታ ከም ዝሃበ ገሊጾም። እቲ መዕርፎ ነፈርቲ ኣድላይ ቴክኒካውን ንስራሕ ድልው ክኸውን ዝገብር ካልኦት ዕማማትን ክካየደሉ ጸኒሑ እዩ። እዚ ኣብ ርእሰ ከተማ ሱዳን ዝርከብ ዋና መዕርፎ ነፈርቲ ፈለማ ኩናት ሕድሕድ ኣብ ዝተባርዓሉ ብዕጡቃት ዳዕመ ሰሪዕ ካብ ዝተወቅዑ ቀዳሞት ቦታታት እዩ። ከቢድ ዕንወት ስለ ዝወረደ ድማ ካብ ኩሉ ንግዳዊ ኣገልግሎታቱ ደው ክብል ተገዲዱ። ብሰንኪ ሎም ዝተኻየደ መጥቃዕቲ ድሮን እቲ ጽባሕ ክጅመር ተወጢኑ ዝነበረ መደብ ክቕጽል ድዩ ክናዋሕ ዝወፅእ ሓበሬታ የለን። ኩናት ሕድሕድ ሱዳን ምውልዑ ስዒቡ ኣብ ምብራቃዊ ሸነኽ ናይቲ ሃገር ኣብ እትርከብ ፖርት ሱዳን ዘሎ መዕርፎ ነፈርቲ ንዘቤታውን ኣህጉራውን በረራታት ከገልግል ጸኒሖም። እዚ ከምዚ ኢሉ እናሃሎ ቤት ምኽሪ ሕብረት ኣውሮፓ ድሕሪ ዘካየዶ ኣኼባ ሚኒስትራት ጉዳያት ወጻኢ ሓድነት ሱዳን ኣብ ከቢድ ሓደጋ ከም ዘሎ ብምጥቃስ ተወሳኺ እገዳ ከንብር ከም ዝኽእል ኣጠንቂቖም። እቲ ቤት ምኽሪ ነቲ ግጭት ብምኹናን ንኣስታት 3 ዓመታት ዝቐጸለ ኩናት ምእንቲ ከኽትም ብቐዳምነት ሓላፍነት ዝወስዱ ሰራዊት ሱዳንን ዳዕመ ሰሪዕን ምዃኖም ኣስሚሩሎም። እቲ ኩነታት ብዓለም ደረጃ ዝኸበደ ሰብኣዊ ዕንወት ክብል ብምግላጽ ኣብ ገለ ክፋልቲ ሃገር ዓጸቦ ከም ዘሎ ኣረጋጊጹም። እቲ መግለጺ ሕብረት ኣውሮፓ ንኹሉ ናይ ወጻኢ ፖሊሲ መሳርሕታት ክጥቀመሉ ምዃኑን ኣድላይ እንተኾይኑ ድማ ዒላማ ዝገበረ ገደብ ከቕምጥ ከም ዝኽእልን ገሊጾም። እቲ ኣብ ኣፍሪካ ዝሓሸ ፖለቲካዊ ባህሊ ዝነበራ ሱዳን ኣብ ሚያዝያ 2023 ቋጽራ ፈረንጂ ክልቲኦም ጀነራላት ናብ ግጭት ካብ ዝኣትዉ ብ10ታት ኣሽሓት ዝቝጸሩ ንጹሓት ሰባት ተቐቲሎም ልዕሊ 12 ሚልዮን ካብ መረበቶም ክመዛበሉ ተገዲዶም ኣስታት 1 ሚልዮን ሰባት ድማ ንጥሜት ተቓሊዖም። ሓንቲ ቻይናዊት ካብ ፓሪስ ብዝተሰረቐ ዋጋ 1.7 ሚልዮን ዶላር ወርቂ ተኸሲሳ። ሓንቲ ቻይናዊት ኣብ ዝሓለፈ ወርሒ ካብ ቤተ መዘክር ናቹራል ሂስትሪ ፓሪስ ብዝተሰረቐ ኣስታት 1.75 ሚልዮን ዝዋግኡ 6 ዕቋር ወርቂ ተኸሲሳ ምህላዋ ኣኽበርቲ ሕጊ ፈረንሳይ ገሊጾም። ነቲ ወርቂ ኣምኪኻ ክትቅይሮ ኣብ ዝፈተነትሉ ኣብ ባርሴሎና ከም ዝተተሓዘት ሰበስልጣን ሓቢሮም። ኣላርምን ካሜራታትን ናይቲ ቤተ መዘክር ብናይ ሳይበር መጥቃዕቲ ከም ዝተዓጽወ እቶም ሰረቕቲ ድማ ነዚ ዝፈልጡ ይመስሉ ክብላ ኣብቲ እዋን እቲ ማዕከናት ዜና ፈረንሳይ ሓቢረን ነይረን። እቲ ቤተ መዘክር ብሓያሎ እንስሳትን እኩብ ኣዕጽምትን እዩ ዝፍለጥ። ፖሊስ ኣብቲ ቦታ ጸራቢት ማሽንን መናፍሕን ከም ዝረኸቡ ገሊጾም። ወሃብ ቃል ናይቲ ቤተ መዘክር ንጋዜጣ ለፊጋሮ ኣብ ዝሃቦ ሓበሬታ እቶም ሸፋቱ ኣዝዮም ምኩራትን ጽቡቕ ሓበሬታ ዝነበሮም እዮም ድሕሪ ምባል ኣብ 2024 ኣብ ዝተገበረ ገምጋም ሓጓፋት ጸጥታ ዘይተለለየ ጉድለት ከም ዝመዝመዙ ገሊጾም። ሰራሕተኛታት ጽሬት ቅድሚ ምውጉሑ ኣብቲ ቦታ ምስ በጽሑ እዮም ስርቂ ከም ዝተፈጸመ ፈሊጦም። እቲ ቤተ መዘክር ኣካል ዩኒቨርሲቲ ሶርብን ኮይኑ ኣብ ጥቓ ጃርዲን ደስ ፕላንስ ኣብ ማእኸል ፓሪስ ይርከብ።
እታ ጥርጥርቲ ብ30 መስከረም ብናይ አውሮፓ ትእዛዝ ማእሰርቲ ኣብ ትሕቲ ቀይዲ ከም ዝኣተወትን ኣብ ተማሳሊ መዓልቲ ንፈረንሳይ ከም ዝተረከበትን ሰበስልጣናት ሃገር ገሊጾም ኣብ ዝተኣሰረትሉ እዋን ኣስታት 1 ኪሎግራም ዝኸውን ዝመኸኸ ወርቂ ጸኒሕዋ እቲ ምርመራታት ድማ ይቕጽል ኣሎ እታ ጓል ኣንስተይቲ ድሕሪ ገለ ግዜ ናብ ቻይና ክትከይድ መደብ ከም ዝነበራ ግምታት ኣሎ ቅድሚ ሕጂ ሓደ ካብቶም ዝዓበዩ ዝተሰረቁ ዕቋር ወርቂ 5 ኪሎግራም ዝምዘን ካብ ኣውስትራልያ ዝተረኸበ እዩ ብናይሎም ዋጋ ወርቂ ኣስታት 585,000 ዩሮ ይትመን ዳይሬክተር ቤተ መዘክር ኢማኑኤል ስኮልስ ናበይ ከም ዝኸይድ ብልክዕ ምስ ዝፈልጥን ብቑዕ መሳርሕታት ምስ ዘለዎን ክኢላ ጉጅለ ኢና ገጢምና ዘለና ክብል ንፈረንሳውያን ጋዜጠኛታት ገሊጹ ኣብ ዝሓለፈ ወርሕን ቴሌቪዥን ፈረንሳይ ክልተ ኣብ ዝሃቦ መግለጺ ብፍሉይ ነቶም ነገራት እቲኦም ምውሳዶም ብኣጋጣሚ ኣይኮነን ኢሉ እዚ ክሲ ሰረቕቲ ኣብ ቤተ መዘክር ሉቭር ኣትዮም ብዋጋ ዘይሽነን ዕንቁታት ዘውድ ፈረንሳይ ምስ ወሰዱ ድሕሪ ሂደት መዓልትታት እዩ ዝቐርብ ዘሎ ብሰንበት ሙያውያን ሰረቕቲ ናብቲ ዝበዝሐ በጻሕቲ ዘለዎ ቤተ መዘክር ዓለም ዘሊቖም ብምእታው ብስኩተር ቅድሚ ምህዳሞም 8 ኣቑሑት ሰሪቖም ነቲ ስርሒት ክፍጽሙ ድማ 8 ደቓይቕ ዘይመልእ ከም ዝወሰደሎም ፖሊስ ገሊጹ እቶም ኣቑሑት ተበታቲኖም ካብቲ ሓቀኛ ዋጋኦም ኣዝዩ ብዙሓት ዋጋ ክሽየጡ ተኽእሎ ከም ዘሎ ክኢላታት ንቢቢሲ ሓቢሮም ኣብ ዝሓለፈ ኣዋርሕ 4 ኣብያተ መዘክር ፈረንሳይ ከም ዝተዘምቱ ማዕከናት ዜና ገሊጸን ምባርከስ ፍትዋትን ክቡራትን ተኸታተልቲ ደደቢት ቲቪ ነሰዓት ዘዳለናልኩም ዜናታት ነዚአን ይመስሉ ስለትም ክትታልኩም ኣመስጊና በኻሎት ክሳብ ንራኸበ ሰሰናይ ንዓኹም